ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 31 ታሕሳስ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ሰሜናዊ ቀይሕ ባሕሪ ምጥርናፍ ዓድታት ብዝለዓለ ክድፍኣሉ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ ንመስርሕ ምምሃርን ምስትምሃርን ዝሕግዝ ስልጠና ተዋሂቡ። ልዕሊ 200 ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብዝተፈላለየ ሞያታት ሰልጢኖም። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ጻዕረን ከሐይላ ተረዳዲአን። ላዕለዋይ ቤት ፍርዲ ማሊ ኣብ ሃገሩ ተቐይዶም ዘለዉ 46 ወተሃደራት ኣይቨሪ ኮስት ን20 ዓመታት ክእሰሩ በይኑ። ሰሜን ኮርያ ተወሳኺ ፈተነታት ሚሳይል ብምክያድ ንወተሃደራዊ መናውራታት ኣሜሪካን ደቡብ ኮርያን ምላሽ ሂባትሉ። ዝርዝር ዜና። ምጥርናፍ ዓድታት ህዝቢ ብቐሊሉ ተጠቃሚ ኣገልግሎታት ክኸውን ዓብዪ ግደ ከም ዘለዎ ዝፍለጥ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ እቲ መደብ ብሰፊሑ ክድፍኣሉ ኣብ ባጽዕ ኣብ ዝተኻየደ ዓመታዊ ገምጋም ምምሕዳር ዞባ ኣዘኻኺራ ኣላ። ወኪል ኤሪና ኢብራሂም ዑመር ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ምጥርናፍ ዓድታት ኩሉ መዳያዊ ማሕበራዊ ኣገልግሎት ንምውዳድ ወሳኒ ግደ ስለ ዘለዎ ብሰፊሑ ክድፍኣሉ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብ28ን 29 ታሕሳስ ኣብ ዝተኻየደ ዓመታዊ ገምጋም ምምሕዳር ዞባ ኣዘኻኺራ። ወይዘሮ ኣስመረት ኣብቲ ዞባ ብዘሎ ድኹም ክራማት ባሕሪ እቶትን እቶታውነትን ብኣሉታ ክጽሎ ስለ ዝኽእል ንጥፈታት ሕርሻ ገደና ኣብ ምርግጋጽ ውሕስነት መግቢ ዘለዎ ኣበርክቶ ኣብ ግምት ብምእታው ስድራ ቤታት ክደፍኣሉ ኣተሓሳሲባ። ኣብ ዝቐረበ ጸብጻብ ዝተዓሙ መደባት ኣብ ኣፍዓበት፣ ፎሮ፣ ገልዓሎ፣ ጊንዳዕን ባጽዕን ፕሮጀክታት ማይ ከም ተሰርሐን ከም ተጸገነን ንኣገልግሎት ሰብን ጥሪትን ዝውዕል ከዘንቲ ማይን መእለዪ ወሓይዝን ንምስራሕ ድማ ኣፈናዊ ዳህሳስ ከም ተኻየደ በሪሁ። ኣብዚ ዓመት እዚ ካብቲ ብጀሪፍን ክራማት ከበሳን ዝለምዕ ልዕሊ 65,000 ሄክታር፣ ኣስታት 10,000 ሄክታር ብጀሪፍ፣ ልዕሊ 11,000 ሄክታር ድማ ብክራማት ከበሳ ከም ዝለምዐ፣ እቶት ንምኽዕባት 329 ኩንታል ምሩጽ ዘርኢ ድንሽ ንሓረስቶት ከም ተኸፋፈለ፣ ምስ ትካል ምርምር ሕርሻ ሓልሓለ ብምውሃድ ድማ 970 ፈልስታት ተምሪ ከም እተዓደለ ተጠቒሱ። ብዘይካዚ ኣብ ኣገልግሎት ሕርሲ፣ ክትትል ቅድምን ድሕርን ሕርሲ፣ ከምኡ እውን ክታበት ህጻናት ዘተባብዕ ውጽኢት ክርከብ ከሎ፣ ወፍሪ ክታበት መንሽሮ ክሳድ ማህጸን ግና ብዝተፈላለየ ምኽንያታት ትሕቲ ትጽቢት ከም ዝነበረ ተገሊጹ። ንኣገልግሎት ትምህርቲ ብዝምልከት፣ ኣብ ንኡስ ዞባታት ፎሮ፣ ኣፍዓበትን ናቕፋን ብምውሃድ ህዝብን ምምሕዳራትን ኣብ ኣብያተ ትምህርቲ ቀጽሪ ብእምኒ ከም ተሰርሐ፣ ትሽዓተ ሓደስቲ ናይ መባእታ ኣብያተ ትምህርትን 30 ትካላት ቅድመ ትምህርትን ከም ተኸፍታ፣ ከምኡ እውን ክልተ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ከም ተሰጋገራ ተሓቢሩ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዓሚቕ ክትዕ፣ ንትግባረ ኣብ ዝሕንጸጹ መደባት ውህደት ኩሎም ኣካላት ክረጋገጽ፣ ኩነታት ሕሩም ሕዛእትን ብርሰት ኣግራብን ዕቱብ ምቁጽጻር ክግበረሉ፣ ማእቶታዊ ንጥፈታት ምዕቃብ ሓመድን ማይን ክሕይልን ጽገና ዝኣረጋ ትካላት ጥዕናን ትምህርትን ድማ ክቀላጠፍ ዝብሉ ርእይቶታት ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ቀረብ ማይ ሰብን ጥሪትን ሕርሻን ምውሓስ፣ ኣብ ንኡስ ዞባታት ኣፍዓበትን ናቕፋን ማይ ኩዖታት ምፍዋስ፣ ሓመድን ማይ ምዕቃብን ከምኡ እውን ንጥፈታት ምግራብ ምክያድ ገለ ካብቶም ኣብ 2023 ብዝሰፍሐ መልክዑ ዝስርሓሎም መደባት ምዃኖም ብምጥቃስ፣ ኣበርክቶ ሕብረተሰብ ብሓፈሻ ናይ ኣመሓደርቲ ድማ ብፍላይ ክዓዝዝ ጸዊዓ። ብቤት ጽሕፈት ትምህርቲ ኣብ ንኡስ ዞባ ሰንዓፈ ዝተወደበ ንመስርሕ ምምሃርን ምስትምሃርን ዝሕግዝ ስልጠና ንርእሰ መምህራን፣ ሓለፍቲ ስነ ምምህርናን ኣመሓደርቲ ኣብያተ ትምህርትን ተዋሂቡ። እቲ ብ24ን 25ን ታሕሳስ ዝተዋህበ ስልጠና ኣብ ትግባረ ንተምሃራይ ዘማእከለ ኣገባብ ኣመሃህራ፣ ምዘና ተምሃሮን ኣገዳስነቱን፣ ጥበብ ምብህሃል፣ ባጀት ኣብያተ ትምህርትን ምሕደርኡን፣ ከምኡውን ኣብ ኣተሓሕዛ ንብረት ዘተኮረ እዩ ነይሩ። ቀንዲ ዕላማ ናይቲ ስልጠና ብሓላፍነት ደረጃ ንዝሰርሑ ዘለዉ ኣፍልጦኦም ንምስፋሕን ብቕዓቶም ክብ ንምባልን ምዃኑ ዝጠቐሰ ነቲ ስልጠና ዝሃበ ሓላፊ ስነ ምምህርና ኣብ ንኡስ ዞባ ሰንዓፈ መምህር ብርሃነ ዮሃንስ፣ ኣብ ኣሰራርሓ ዝረአ ድኻማት ንምውጋድ ሓጋዚ ክኸውን ዘለዎ እምነት ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሰንዓፈ መምህር ዑመረዲን መሓመድ ኣብ ዝሃቦ መዛዘሚ ቃል፣ ርእሰ መምህራን፣ ሓለፍቲ ስነ ምምህርናን ኣመሓደርቲ ኣብያተ ትምህርትን ዝቐሰምዎ ስልጠና ኣብ ግብሪ ክሰርሕሉን ናብ መሳርሕቶም ከሕልፍዎን ተላብዩ። እቲ ስልጠና ንፍልጠቶምን ናይ ስራሕ ተመክሮኦምን ዘሐይል ኮይኑ ከም ዝረኸብዎ ዝሓበሩ ተሳተፍቲ ብወገኖም፣ ሙያ ትምህርቲ ቀጻሊ ስልጠና ዘድልዮ ዓውዲ ስለ ዝኾነ ተመሳሳሊ ስልጠናታት ክድፍኣሉ ኣዘኻኺሮም። ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኣብ ዝወደቦ ስልጠና ዝተሳተፉ 105 ደቂ ኣንስትዮ ዝርከብኦም 219 ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብ29 ታሕሳስ ተመሪቖም። እቲ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና ጽገና ኮምፒውተር፣ ኣርትዖት ቪድዮ፣ ግራፊክስን ካልእ ዓውድታት ቴክኖሎጂ ኮምፒውተርን ዘጠቓልል እዩ። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ኣብቲ ኮሌጅ መንእሰይ ኮበል ተኽለ፣ ማሕበር ብቑዕ ፍልጠት፣ ክእለትን ንቕሓትን ዝዓጠቐ መንእሰያት ንምብራኽ ምስ ኩሎም ኣባላት መንግስትን ግንባርን ብውህደት ከም ዝሰርሕ ጠቒሱ፣ እቲ ኣብ ኮሌጃት ዝወሃብ ስልጠናታት ኣካል ናቱ ከም ዝኾነ ሓቢሩ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ወይዘሮ መንሱራ ኢስማዒል ብወገና፣ ንኣገዳስነት ኣብ ኮሌጃት ዝውደብ ስልጠናታት ከምኡውን ባህላውን ስፖርታውን ንጥፈታት ብምጥቃስ፣ ሰልጠንቲ ብዝቐሰምዎ ሞያታት ኣብቲ ኮሌጅ ዝካየድ መደባት ንምዕዋት ኣበርክቶ ክገብሩ ተላብያ። ዲን ኮሌጅ ንግድን ማሕበራዊ ስነ ፍልጠትን ዶክተር እስቲፋኖስ ሃይለማርያም ድማ፣ ልዑል ንቕሓትን ብቑዕ ፍልጠትን ዝዓጠቐ መንእሰይ ኣብ ኩሉ መዳያት መሪሕ ከም ዝኾነ ጠቒሱ፣ በብእዋኑ ዝውደብ ስልጠናታትን መንእሰያት ዘሳትፍ መደባትን ኣብዚ ዝቐንዐ ምዃኑ ገሊጹ። ብዝቐሰምዎ ሞያ ዕጉባት ምዃኖም ዝሓበሩ ተመረቕቲ፣ ብግብሪ ክሰርሕሉ ምዃኖም ኣረጋጊጾም። ስንኩላን ቆልዑ ትምህርቶም ክቕጽሉ ኩሉ መዳያዊ ደገፍ ክግበረሎም ነበርቲ ምምሕዳራት ከባቢ ደናሎ ንኡስ ዞባ ፎሮን ምምሕዳር ከባቢ ደምሒና ንኡስ ዞባ ዓዲ ቀይሕን ኣዘኻኺሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንቕሓት ሕብረተሰብ ኣብ ኣገዳስነት ትምህርቲ ንኽዓብን ስንኩላን ተማሂሮም ነፍሶም ንኽኽእሉን ብዝካየድ ቀጻሊ ጎስጓሳት፣ ኣብ ከባቢኦም ዝርከቡ ስንኩላን ከም መዛንኦም ትምህርቶም ይከታተሉ ምህላዎም ብምሕባር፣ ኣብ ርሑቕ ከባቢታት ዝዋደድ ኣብያተ ትምህርቲ ንስንኩላን ኣብ ግምት ዘእተወ ክኸውን ተላብዮም። ኣብ ቤት ትምህርቲ መባእታን ማእከላይን ደረጃ ደናሎ ዝመሃራ ዘለዋ ስንኩላን ቆልዑ፣ ነተን ምስ ምሉእ ጥዕነአን እንከለዋ ብዝተፈላለየ ምኽንያታት ትምህርተን ዘቋረጻ ተምሃሮ ናብ መኣዲ ትምህርቲ ንኽምለሳ ኣብነት ኮይነን ምህላወን ዝሓበሩ እቶም ወሃብቲ ርእይቶ፣ ነተን ስንኩላን ንኽቕጽላ ዘተባብዕ ባይታ ክፍጠር ጸዊዖም። ንነባሪት ደናሎ ዝኾነት ስንክልቲ ብምምሕዳር ዝተገብረላ ናይ ገዛ ፍታሕ፣ ምስ ምርሓቕ ቤት ትምህርቲ ኣቋሪጻቶ ዝነበረት ትምህርቲ ክትቅጽል ዓቢ ድርኺት ከም ዝፈጠረላ ዝሓበረ ርእሰ መምህር መባእታን ማእከላይን ደረጃ ደናሎ መምህር ኣደም ኣሕመድ፣ ነተን ስንኩላን ተምሃሮ ናይ ዓረብያ ደገፍ ክግበረለን የዘኻኽር። ተምሃሪት ሳልሳይ ክፍሊ ዘላ ሰሚራ ዑስማን ኣብ ዝሃበቶ ርእይቶ፣ ብወለዳ ንዝግበረላ ደገፍን ምትብባዕን፣ ከምኡውን መምህራና፣ መማህርታን ምምሕዳርን ንዝገብሩላ ሞራላዊ ደገፍ ኣመስጊና። ቤት ጽሕፈት ሕርሻ ኣብ ንኡስ ዞባ ሽዕብ ብውልቅን ትካላትን ዝሰላሰል መደባት ምግራብ ንምድንፋዕ ኣብ መንሸብ ፈልስታት ኣግራብ ዓዲሉ። ኣባል እቲ ቤት ጽሕፈት ኣቶ መሓመድ ዓሊ ዳፊእ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ዝተዓደለ ፈልስታት ኣተባባዒ ውጽኢት ስለ ዝተረኽቦ፣ ሓድሽ ፈልስታት ክትከል መደብ ከም ዝወጸን ፈልስታት ከም ዝተዓደለን ገሊጹ። ፈልሲ ዝተዓደሉ ዜጋታት ኣብ ዝሃብዎ ርእይቶ፣ ገረብ ብዘይካቲ ንሰብን ጥሪትን ዘለዎ ኣገዳስነት ኣብ ምቅላስ ክሊማዊ ለውጥን ምስፋሕ ምድረ በዳነትን ልዑል ኣስተዋጽኦ ስለ ዘለዎ፣ ከባቢኦም ናብ ሓምላይ ንምቕያር ከም ዝጽዕሩ ኣረጋጊጾም። ብኻልእ ወገን፣ መደበር ፖሊስ ንኡስ ዞባ ሽዕብ ንቕሓትን ግንዛበን ሕብረተሰብ ኣብ ሕጊ ንምዕባይ ንተምሃሮን ነበርትን ኣስተምህሮታት ወዲቡ። ኣዛዚት መደበር ፖሊስ ተለንተ መሓመድ ዩሱፍ፣ ተርእዮታት ገበናትን በደላትን እናነከየ ይመጽእ እኳ እንተሎ፣ ንምግትኡ ኣብ ዝካየድ ጻዕሪ ንጡፍ ተሳትፎ ሕብረተሰብ ኣገዳሲ ከም ዝኾነ ኣብሪሆም። ኣብዚ ዓመት እዚ ጥሕሰት ሕጊ ትራፊክ ብተምሃሮ ካብቲ ናይ ዓሚ ከም ዝዛየደ ብምሕባር ድማ፣ ተምሃሮ ኣብ ምንቅስቓሳቶም ጥንቁቓት ክኾኑ፣ ወለዲ ድማ ደቆም ካብ ገበናትን በደላትን ክሕየቡ ኣብ ምምእዛኖም ብዕቱብ ክነጥፉ ኣዘኻኺሩ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ጻዕረን ከሐይላ ተረዳዲአን። መራሕቲ ክልቲአን ሃገራት ትማሊ 30 ታሕሳስ ኣብ ዘካየድዎ ናይ ማንዛ ርክብ ሃገራቶም ንዝጸንሐን ወተሃደራውን ጸጥታውን ምትሕግጋዝ ከዕብያ ተሰማሚዖም። ብዘይካዚ ፕሬዚደንታት ሺ ጂንፒንግን ቭላድሚር ፑቲንን ቁጠባውን ንግዳውን ዝምድና ሃገራቶም ናብ ዝለዓለ ደረጃኡ ንምብጻሕ ብሓባር ክሰርሑ ምዃኖም ኣፍሊጦም። ኣብቲ ኣጋጣሚ ፕሬዚደንት ፑቲን ንፕሬዚደንት ፒንግ ናብ ሩስያ ምብጻሕ ከካየድ ወግዓዊ ዕድመ ኣቕሪቡሉ ኣሎ። ፕሬዚደንት ሺ ጂንፒንግን ፕሬዚደንት ቭላድሚር ፑቲንን ኣብ ወርሒ መስከረም ናይዚ ዓመት እዚ ኣብ ኡዝበኪስታን ኣብ ዘካየድዎ ርክብ ዝምድና ሃገራቶም ንምድንፋዕ ብሓፈሻ ዕብለላ ሃገራት ምዕራብ ንምብዳህ ድማ ብፍላይ ከም ዝተሓጋገዙ ምሕባሮም ይዝከር። ኩሉ መዳያዊ ዝምድና ቻይናን ሩስያን እናደንፍዐ ይመጽእ ከም ዘሎ ጸብጻባት ይጠቕሱ። ላዕለዋይ ቤት ፍርዲ ማሊ ብጸጥታዊ ምኽንያት ኣብ ሃገሩ ተቐይዶም ዘለዉ 46 ወተሃደራት ኣይቨሪ ኮስት ን20 ዓመታት ክእሰሩ በይኑ። እቶም ወተሃደራት ኣብ ማሊ ዕግርግር ንምፍጣር ከም ዝተላእኩ ድሕሪ ምርግጋጽ ነቲ ውሳኔ ከም ዝሃበ እዩ እቲ ቤት ፍርዲ ኣፍሊጡ ዘሎ። እቶም ኣብ ወርሒ ሓምለ ናይዚ ዓመት እዚ ኣብ ትሕቲ ቁጽጽር ሓይልታት ጸጥታ ማሊ ዝኣተዉ ወተሃደራት ንዓቃብ ሰላም ሰራዊት ናይ ኣቪዬሽን ኣገልግሎት ብዝህብ ጀርመናዊ ኩባንያ ከም ዝተላእኩ ጸብጻባት ይሕብሩ። ይኹን እምበር መንግስቲ ማሊ እቶም ወተሃደራት ጸላእቲ ሃገሩ ብዝኾኑ ግዳማውያን ሓይልታት ዝተዓስቡን ኣብ ሃገሩ ናዕብን ዕግርግርን ብምልዕዓል ሰላም ንምዝራግ ዝተላእኩን ምዃኖም እዩ ክኸስስ ጸኒሑ። መንግስቲ ማሊ ኣብ ሃገሩ ንዝነጥፋ ኩባንያታት፣ ኣህጉራውያን ትካላትን ረድኤትን ካልኦትን ዘድሊ ጸጥታዊ ሓለዋ ብሰራዊት ሃገሩ ክገብሮ ምዃኑ ክገልጽ ጸኒሑ እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሃገሩ ተኸሲቱ ዘሎ ጸጥታዊ ጸገማት ምዃኑ ዝገልጽ መንግስቲ ማሊ ንህላወ ዓቃብ ሰላም ሰራዊት ብትሪ ይቃወሞ ከም ዘሎ ጸብጻባት የረድኡ። እቲ መንግስቲ ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳ ክወጽእ ድሕሪ ምእዛዙ እቲ ግዳማዊ ሓይሊ ጠቕሊሉ ከም ዝወጸ ይዝከር። ሰሜን ኮርያ ነቲ ኣሜሪካን ደቡብ ኮርያን ዘካይድኦ ዘለዋ ወተሃደራዊ መናውረታት ተወሳኺ ፈተነታት ሚሳይል ብምክያድ መልሰ ግብሪ ሂባትሉ። እታ ሃገር ናብ ሎሚ 31 ታሕሳስ ኣብ ዘውግሐ ለይቲ ሰለስተ ባሊስቲክ ሚሳይል ከም ዝፈተነት እዩ ዝግለጽ ዘሎ። እቲ ሚሳይላት 350 ኪሎ ሜተር ድሕሪ ምውንጫፍ ኣብ ከባቢ ባሕሪ ጃፓን ከም ዝዓለበ መንግስቲ ጃፓን ኣፍሊጡ። ሰሜን ኮርያ ቅድሚ ሒደት መዓልታት እውን ንሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ምላሽ ንምሃብ ናይ ማእከላይ ርሕቀት ፈተነታት ሚሳይል ከም ዘካየደት ይዝከር። ኒኩሌሳዊ መደባታ ዋሕስ ልኡላውነታ ምዃኑ እትገልጽ ሰሜን ኮርያ ኣብ ዝሓለፈ ወርሒ ሕዳር ናብ ግዝኣት ኣሜሪካ ክበጽሕ ዝኽእል ባሊስቲክ ሚሳይል ከም ዝፈተነት ኣይርሳዕን። ወተሃደራዊ ሽርክነት ኣሜሪካን ደቡብ ኮርያን ዓቢ ጸጥታዊ ስግኣት ከም ዝፈጥረላ እትሕብር ሰሜን ኮርያ ክመጻ ዝኽእል ብድሆ ንምምካት ወተሃደራዊ ዓቕማ ኣብ ተጠንቀቕ ገይራቶ ከም ዘላ ይፍለጥ። ቅልውላው ሓውሲ ደሴት ኮርያ ኣብዚ እዋን እዚ ናብ ወተሃደራዊ ረጽሚ ክዓርግ ከም ዝኽእል እዮም ተንተንቲ ዞባ ኤስያ ስግኣቶም ዝገልጹ ዘለዉ። ኣብ ዝሓለፈ ሳልስቲ ኣብ ክፍለ ሃገር ጆንጎሊ ሪፓብሊክ ደቡብ ሱዳን ብዝተወልዐ ቀቢላዊ ግጭት ኣስታት 60 ሰባት ከም ዝተቐትሉ ማዕከናት ዜና ኣቃሊሐን። ብሰንኪ እቲ ናይ መሬት ክርክር ዝጠንቁ ግጭት ዓሰርተታት ከም ዝቖሰሉን ንዋታዊ ዕንወት ከም ዝሰዓበን እቲ ሓበሬታ ኣፍሊጡ። እዚ ሓድሽ ግጭት ነቲ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዘኽረሮ ናይ ቀረባ ተዓዘብቲ ይሕብሩ። ኣብ ሪፓብሊክ ደቡብ ሱዳን ብሓፈሻ፣ ክፍለ ሃገር ጆንጎሊ ድማ ብፍላይ ዝካየድ ተደጋጋሚ ቀቢላውን ሃይማኖታውን ግጭታት ህይወት ብዙሓት ሰባት ከም ዘጥፍእ ጸብጻባት የረድኡ። ቤላሩስ ብክሊ ኣየራ ይሓልፍ ከም ዝነበረ ንዝገለጸቶ ጸረ ሚሳይል ዩክሬን ወቒዓ ከም ዝወደቐት ኣፍሊጣ። እቲ ክስተት ንልኡላውነት ሃገሩ ዝጥሕስን ተኹታኹን ምዃኑ ዝገለጸ መንግስቲ ቤላሩስ ንኣምባሳደር ዩክሬን ጸዊዑ ተቃውሞኡ ከም ዝገለጸሉ ሓቢሩ። ይኹን እምበር ዩክሬን ንመግለጺ ቤላሩስ ኣሉታዊ ምላሽ ሂባትሉ ኣላ። ብኪዳን ሰሜን ኣትላንቲክ ኔቶ ዝጓሃር ዘሎ ኲናት ዩክሬን ንጸጥታውን ወተሃደራውን ኩነታት ምብራቕ ኤውሮጳ ከይተረፈ ኣብ ሓደጋ ከእትዎ ከም ዝኽእል ክግለጽ ጸኒሑ እዩ። ኣብ ሶርያ ዝካየድ ዘሎ ግዳማዊ ወተሃደራዊ ምትእትታው ነታ ሃገር ንሽበራዊ መጥቃዕታት ኣቃሊዕዋ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። እዚ ዝተገልጸ ትማሊ 30 ታሕሳስ ኣብ ምብራቓዊ ሸነኽ ሶርያ ብዝተኻየደ ሽበራዊ መጥቃዕቲ ዓሰርተታት ሰራሕተኛታት ነዳዲ እታ ሃገር ከም ዝተቐትሉ ድሕሪ ምቅልሑ እዩ። እቲ ኣብ ኣውራጃ ዲር ኣዙር ዝተፈጸመ መጥቃዕቲ ሽበራዊ ጉጅለ ዳዕሽ ኣካይድዎ ክኸውን ከም ዝኽእል እዩ ዝእመት ዘሎ። ንልዕሊ 11 ዓመታት ኣብ ሶርያ ዝካየድ ዘሎ ግዳማዊ ወተሃደራዊ ምትእትታው ንምስፍሕፋሕ ሽበራውያን ምቹእ ባይታ ከም ዝፈጠረ እዩ ዝግለጽ። ብዘይካዚ ሃገራት ምዕራብ ረብሓታተን ንምውሓስ ነቶም ሽበራውያን ኩሉ መዳያዊ ደገፍ ይገብራ ምህላወን ንኩነታት ሶርያ ብቐረባ ዝከታተሉ ወገናት ይጠቕሱ። ብሰንኪ እቲ ካብ 2011 ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ቅልውላው ልዕሊ ፍርቂ ሚልዮን ሰባት ከም ዝተቐትሉ ጸብጻባት ይገልጹ። ሓድሽ ፕሬዚደንት ብራዚል ሉላ ዳ ሲልቫ ምግታእ ብርሰት ጫካታት ኣማዞን ካብ ቀዳምነታት መንግስቱ ምዃኑ ደጊሙ ኣነጺሩ። ብራዚል ክሊማዊ ምምዝባል ንምግታእ ብዕቱብ ከም ትሰርሕ ዝገለጸ ፕሬዚደንት ዳ ሲልቫ፣ እቲ ውጥን ብርሰት ጫካታት ኣማዞን ከይተገትአ ክሰምር ከም ዘይክእል ኣረዲኡ። ነቲ ተርእዮ ንምምካት ሃገሩ ገዚፍ ባጀት ከም እትስልዕ ብምሕባር ድማ ካልኦት ሃገራት ኣብቲ ጉዳይ ክተሓባበራ ጸዊዑ። ፕሬዚደንት ብራዚል ሉላ ዳ ሲልቫ ኣብ ወርሒ ሕዳር 2022 ኣብ ግብጺ ኣብ ዝተኻየደ ኣህጉራዊ ዋዕላ ክሊማ ኣብ ዘስምዖ መደረ፣ ሃገሩ ብርሰት ኣማዞን ናብ ዜሮ ንምውራድ ከም እትሰርሕ ቃል ምእታው ይዝከር። ቀንዲ ምንጪ ስነ ህይወታዊ ብዙሕነት ዓለም ዝኾነ ጫካታት ኣማዞን ኣብ ዝሓለፈ ዓመታት ሰፊሕ ክፋሉ ከም ዝበረሰ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ኣብ ሰሜናዊ ቀይሕ ባሕሪ ምጥርናፍ ዓድታት ብዝለዓለ ክድፋኣሉ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ ንመስርሕ ምምሃርን ምስትምሃርን ዝሕግዝ ስልጠና ተዋሂቡ። ልዕሊ 200 ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብዝተፈላለየ ሞያታት ሰልጢኖም። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ጻዕረን ከሐይላ ተረዳዲአን። ላዕለዋይ ቤት ፍርዲ ማሊ ኣብ ሃገሩ ተቐይዶም ዘለዉ 46 ወተሃደራት ኣይቨሪ ኮስት ን20 ዓመታት ክእሰሩ በይኑ። ሰሜን ኮርያ ተወሳኺ ፈተነታት ሚሳይል ብምክያድ ንወተሃደራዊ መናውራታት ኣሜሪካን ደቡብ ኮርያን ምላሽ ሂባትሉ። ንሕጂ ዝተዳለወ ዜና በዚ ተፈጺሙ። ሰላም።